ንጽብሒቱ ድማ ካብ ቢታንያ ክወጽእ ከለዉ ጠመየ ብርሑቕ ከዓ ቆጻል በለስ ረአየ ምናልባሽ ገለ እንተረኸበላ ክርኢ ከዓ ናብኣ ከደ ናብኣ መጺኡ ከዓ ግዜ በለስ ኣይነበረን እሞ ቆጽሊ እምበር ገለ እኳ ኣይረኸበላን መሊሱ ድማ ካባኺ ሓደ እኳ ንዘለዓለም ፍረ ኣይብላዕ በላ ደቂ መዛሙርቱ እውን ሰምዕዎ ናብ ኢየሩሳሌም ከዓ መጹ ናብ ቤት መቕደስ ኣትዩ ከዓ ነቶም ኣብታ ቤት መቕደስ ኮይኖም ዝሸጡን ዝሻየጡን ከውጽኦም ጀመረ ሰደቓ ሸረፍትን መንበር ሸየጥቲ ርግብን ደንከለ ሓደ እኳ ኣቕሓ ጼሩ በታ ቤት መቕደስ ክሓልፍ ኣይፈቐደን እሞ ቤተይ ንኹሎም ኣሕዛብ ቤት ጸሎት ትበሃል ጽሑፍ ደይኮነን ንስኻትኩም ግና በዓቲ ጓሓሉ ትገበርኩምዋ ኢሉ እውን መሃሮም ሊቃውንቲ ካህናትን ጸሓፍትን ድማ ሰምዑ ዘሎ እቲ ህዝቢ ብምሁርኡ ስለ እተገረመ ከዓ ይፈርህዎ ነበሩ እሞ ከመይ ገይሮም ከም ዘጥፍእዎ ይደልዩ ነበሩ ምስ መሲሕ ድማ ናብ ወጻኢ እታ ከተማ ወፀ ንጎ ክሓልፉ ከለዉ ነታ በለስ ካብ ሱራ ንቒጻ ረኣይዋ ጴጥሮስ ድማ ዘኪሩ መምህር እነሃ እታ ዝረገምካያ በለስ ንቒጻ በሎ ኢየሱስ ድማ መለሰ በሎም እውን ብኣምላኽ እመኑ ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላወል ነዚ ከረን ተንሲእኻ ናብ ባሕሪ ጣሓል እንተበሎ ንኡ ከም ዝኾነሉ ብሓቂ ይብለኩም ኣለኹ ተመሊሶም ከዓ ናብ ኢየሩሳሌም መጹ ኣብ ቤት መቕደስ ክመላለስ ከሎ ሊቃውንቲ ካህናትን ጸሓፍትን ዓበይትን ናብኡ መጹ እሞ በየናይ ሥልጣን እዚ ትገብር ኣለኻ ወይስ እዚ ንምግባር ዘሰልጠነካ መን እዩ በልዎ ኢየሱስ ድማ ኣነ እውን ሓንቲ ነገር ኣሓተኩም ኣለኹ ምለሱለይ ኣነ ከዓ በየናይ ሥልጣን እዚ ከም ዝገብር ክነግረኩም እየ ጥምቀት ዮሐንስ ካብ ሰማይ ድያ ወይስ ካብ ሰብ እስኪ ምለሱለይ ንሓድሕዶም ከዓ ከምዚ እናበሉ ተዘራረቡ ካብ ሰማይ እንተበልናዮ ከመይ ደኣ ዘይኣመንኩምዎ ክብለናዩ ካብ ሰብ እንተበልናዮ ከዓ ንዮሐንስ ኩሎም ብሓቂ ከም ነቢይ ይርእይዎ ነበሩ እሞ ነቲ ህዝቢ ይፈርሁ ኢየሱስ ኣይንፈልጥን ኢሎም መለስሉ ኢየሱስ ከዓ ኣነ እውን በየናይ ሥልጣን እዚ ከም ዝገብር ኣይነግረኩምን እየ በሎ